መቸም እዚኣቶም ዘይፈቱ ሰብ ብስሩ እንዲዚ ያለ ብጣዕሚ ዝፍተውን ብጣዕሚ ነድንቆምን በቃ ትስርሖም ኩሉ ደስ ዝብለካ። ሰላም ሰላም ክቡራት ኣሕዋት ከመይ ውዒልኩም ከመይ ኣለኹም? ከምቲ ኣነ ሰላም ዘለኽዎ ሰላም ክትህሉ ንኹሉ ሸዓቲ ምኒተ እዩ። ሰላምኩም ብዙሕ ትርፍ የለለይ ክቡራት ተኸታተይ። ንዛ ቪድዮ ብላይክ ጀምርዋ። ቤተሰብ ዘይኮንኩም ከዓ ኣነ ሳብስክራይብ ናገርኩም እዛ ናይ ደወል ምልክት ጠውቕዋ። ሎሚ ሒዘዮ መፅአ እኒአኹ ዳዕውቸ ሳምሪ እና ዓውቸ እየ ሒዘዮ መፅአ እኒአኹ። መቸም እዚኣቶም ዘይፈልጥ ሰብ እዚኣቶም ዘይፈቱ ሰብን የለን። ኩላትና ንፈልጦምን ኩላትና ንፈትዎምን ውርዝያትን ውሕላትን ዝኾኑ ሰብ ሓዳር እዮም። ኣነ ብጣዕሚ እንዴ ኣድኒቐ ኣይሞንዎምን እየ እንድዒ ቃ ቆልዑ ኣይመስሉን ለባማት ውርዝያት እዝዋት በፈጣሪ እንድዒ በቃ ሒዘ መፅአ እኒአኹ ሳምሪ ሎማዓንቲ ሆስፒታል ኣትያ ክትወልድ ማለት እዩ። እነይ ማርያም ብሰላም ተገላግላ ክብል ይፈቱ። ቤተሰብ ኣብ ኮመንት እስከ ጽቡቕ ትምኒትኩም ግለጹላኹም። ንዛ ወሓ ኣሎ ንእሽተይኑ ወሓ ኣሎ ለባምን ከመዴታታ ዝኾነት ሳምሪ እስከ እነይ ማርያም ብሰላም ተገላግልኪ በልዋ። በቃ ኩሉ ነገሮም እዮም ደስ ዝብሉኻ ክውርዝዩ እኮ በፈጣሪ በቃ ጥንስቲ ኮይና ተቐላሊዓ ከይረአናያ ክትወልድ ሆስፒታል ኣትያ ማለት እዩ። ካብ ዝፈትዎም ዩቱበራት በቃ ዳዕውቸ እዮም ኣድኒቐስ ኣይሞንዎምን እየ። በቃ ኩሉ ነገሮም ክትሪኦም ከለኻ ዝተሰራርሖኦም ገለስ ከመይ ደስ ዝብለካ። ሳምሪ የማዕረይ እነይ ማርያም ብሰላም ተገላግልኪ ወድኺ ሓቂፍኪ ናብ ቤትኪ ትምለሲ ይግበርኪ ፈጣሪ። ሎማዓንቲ መግደላዊት እዩ ይብሉ ነይሮም እና እነይ ማርያም እንደኒሃ እንተኾይነ ማለት ነይራና እናሰዓመታ ርእያ ብጣዕሚ ደስ ይብልኒ ማርያምን ብጣዕሚ እዮም ደስ ዝብሉኻ። ሎማዓንቲ መግደላዊት እዩ እስከ ሰዓመያ ገለ ኢሉ ናይ ቅድስቲ ኣርሴማና ናይ ማርያምን ማለት እዩ እናሰዓመት ርእዋ ከም ትሪእዋ ኣለኹም። እስከ ኣብ ጎንኺ ትኹን ቅድስቲ ድንግል ማርያም ብሰላም ተገላግልኪ ከም እምነትኪ ደሞ ከም እምነትኩም ይገብረልኩም። ወድኹም ሓቂፍኩም ክትመፁና ካብ ፅባሕቲ ገለ ክንፅበአና ከም ትሪእዎ ኣለኹም ቤተሰብ ዓውቸ ለባም ከዓ ናተባዓየ ጆኺ ገለና ለና ናተባዓዩ ንኸይትፈርሕ ንእሽተይ ፍርሕ ኣለኹ ገለና በለት ነይራ ማለት እዩ። እስከ ፈጣሪ ብሰላም የገላግላ ቅድስተ ድንግል ማርያም ኣብ ጎና ትኾን ክብል ይፈቱ። ንስኻትኩም እስኪ ትምኒትኩም ግለጹኹም። ጽቡቕ ትፈትዎምን ተድንቕዎምን ሰባት ማለት እዩ። ኣነ ኣድኒቐ ኣይሞንዎምን እየ ማለት እዩ። ኣድኒቐሲ ብስሪ እየ ዘይሞንዎ እና ኣከዳድንኦም ኣዘራርብኦም እቲ ፕራንክ ዝሰርሕዎ እቲ ንኣትና ከዘናግዑ ኢሎም ዝገብርዎ በቃ ኩሉ ነገራቶም እሲ ብጣዕሚ እዩ ዝምስጠካ። ቆልዑ ዋላ እናሃለውሲ ሳምሪ ዝቆልዓያ ዋላ ንሱ ቆልዓይዎ ዶ ግን በቃስ እንዴ ዝምህርዎ ነገር ንሰብ ዘመሓላልፍዎ ነገር ብጣዕሚ እዩ ደስ ዝብለካ። በቃ ዩቱበራት ካብዚኣቶምስ ብዙሕ ነገር ክመሃር ይከኣል እዩ ማለት እዩ። ሓንቲ መዓልቲ ኣብ ሚድያ ዘሎ ሰብሲ ይጋገ ናወደቐ ናተሰአዩ ብዙሕ ይጋገ እዩ ክትርኢ ከለኻ። እዚኣቶም ግን በቃ ኩሉ ሻ በቃ ጽቡቕ ዘዘናግዕ ዘስሕቕ ዋላ እቲ ፕራንኮም ብጣዕሚ ደስ ይብለካ ይምስጠካ ከመይ ደስ ዝብለካ ብጣዕሚ ማለት እዩ።
ደስ ይዝለካ ትስርሓቶም ኩሉ ነገርና መቸም እዚኣቶም ዘይፈቱ ሰብ የለን እንዲሁ ኣብ ሶሻል ሚዲያ ዘለሲ እዚኣቶም ዘይፈልጥና እዚኣቶም ዘይፈቱ ሰብስ የለን እዩ ኣከዳድናኣ ኣቃናንናኣ በቃ ከመዴታታ እዙቲ ንሕና ካብዚኣስ ብዙሕ ነገርና ንመሃር ትፍለጥ እያ ሳምሪ ወዲ ሓቂፍኪ ክትመፅና ከምፅበና ሳምራ ዓይነይ ወሓልያ ከመዴታታ እዙቲ እንዴ በቃ ንኣኻትኩም ዝኸውን የብለይን እንዴ ደቢለ ዝፈትወኩም ብጣዕሚ ሕብዚ ዝፈትወኩም እና ናይ ሎማዓንቲ ቪድዮይ እዚኣ ነይራ ክብራት ተኸታተልተይ ፅባሕ ደሞ ወሊዳ ገለ ንሰምዖ ወይ ንሪአሉ ተስፋ ንገብር ላይክ ገሩ ሳብስክራይብ ገሩ ጀማሪት የሞ ኣተባብዑን እስከ ክብራት ቤተሰብ ኣተባብዑኒ ምትባዓኹም ኣይፈለኒ ሳብስክራይብ ዘይገርኩም ከዓነ ሳብስክራይብ ገሩ ኣብ ዝለዓለ ደረጃ ክንበፅሕ ዓድና ኣቲና ዩቱብ ክንሰርሕ ቲምኒትናን ህቅናን ሞ እስከ ቤተሰብ ኣተባብዕና እስከ ላይክ ነገርኩም ሳብስክራይብ ነገርኩም እንታይ ሒዛያ ገለ ዘይኮነሲ ንድሕረዚ እንድና ጥዑይ ነገር ሒዛ ክመፅእ ጀማሪት እየ ዘለኹ ካብኡስ ፅቡቅ ነገር ክሕዝ ሒዘ ክመፅእ ኣተባብዕኒ ጎቢዘ ክሰርሕ እስከ እጅ ከበሉኒ ላይክ ገበርለይ ቤተሰብ ስደት ከዓኒ ምን ወቢና ኢና እሞ ዓዲ ከይድና ክንሰርሕ ሲ ደገፍኩም ሓገዝኩም እስከ ኣይፈለየና ክብራት ቤተሰብ ዘረባ ብዙሕ እንድና ደይ ንኽእሎ ዝወዝር ግን ድሕር ተተባብዑና ላይክ ነገርኩም ሳብስክራይብ ነገርኩም ኮመንት ነገርኩም ተተባብዑና ተኮይንኩም ፅቡቅ ነገር ክሰርሕ እየ ክጉብዝ እስከ ንተሓጋገዝ እስከ ቤተሰብ ብፍላይ ስደት ዘለና እስከ ንተሓጋገዝ እስከ ኣብ ንፌመሳት ጥራሕ ዘይኮንና ክንሕግዝ ዘለና ወይ ላይክ ሳብስክራይብ ክንገብር ንፌመሳት ጥራሕ ዘይኮነስ ንስሳትና እውን ንተሓጋገዝ ክብል ይፈቱ ክስካብ ብካሊእ ቪድዮ ንራኸብ ደሞ ሰላም ቆኒለይ ሰላምኩም ብዝሕ ትርፍ ይበለለይ ቻው